ስለዚ በዚ ኣጋጣሚ እዚ ኩልኻ ኤርትራዊ ሓወይ ሽግርና እንዳረኣና ከምዘይረኣና ስቕ ኣይንበል። ንሽግርና መፍትሒ ነናድየሉ ክብል ይደሊ። ብዝኾነ ብዙሕ ተዛሪበ እኳ ኣይክእሎን እየ፣ ግን ሓሳበይ ትገልጽ እያ ዝበልክዋ ንእሽተይ ናይ ኣክል ግጥሚ ኣላትኒ፣ ናብኣ ከብለኩም። ይኣክል ባርነት፣ ይኣክል ባርነት፣ ጭቆና የብቅዕ። ተባራበር መንእሰይ፣ ክሳዕ መዓስ ክትነብዕ? ሃገርካ ኣድሕን፣ መፍቶ ጓና ኣይትኹን። ኣስተውዕል፣ ሕድርኻ ከይተምክን። ኣስተውዕል፣ ሕድርኻ ከይተምክን። እንታይ ገደሰኒ ትበል ንመሰልካ፣ ዝተቐበልካዮ ሕድሪ ኣሎ ከይከሰካ። ክንደይ ዕሸላት እዮም ሓሊፎም ንስሌኻ፣ ህይወት ከፊሎም እዮም ሃገር ሂቦምኻ። ሕድሮም ኣጽንዓዮ ትባዕ ንመሰልካ፣ ሜትካ ከለኻ ኣይትፍራሕ ሞት ከይመጸካ። ሜትካ ከለኻ ኣይትፍራሕ ሞት ከይመጸካ። ይኣክል ስቕታ ሓወይ ይሰቆርካ፣ ትነብዕ እያ ዘላ ፍቕርቲ ወላዲትካ። ውላድ መኻን ኮይና ዓለም ጸልሚትዋ፣ ዘዝወለደቶም እንዳኾኑ ድራር ባሕሪ ይስሕራ። እዚ እናረኣኻ ከመይ ስቕ ትብል? ሰብ ደይኮንካን ፈጣሪ ዘይትፈርሕ፣ ሰብ ደይኮንካን ፈጣሪ ዘይትፈርሕ። እንዳ ንሕና ንሱ ኣስተውዕሉ፣ ህዝቢ እንዳጸነተ ረብሓ ይተቐደሙ። ሓቂ ዘይብሉ ከንቱ እንዳኣሉ፣ ይኣኽለኩም ሎምስ ምስ ህዝብኹም ሕበሩ፣ ይኣኽለኩም ሎምስ ምስ ህዝብኹም ሕበሩ። ኤርትራየ ንፈትወኪ እኳ ኢና፣ እንታይ ደኣ ኮይንኪ ደቀይ ዘይትብልና? እንዳረኣኽና ዓለም ጸልሚቱና፣ ሓመድ ኣዳም ስኢኑ ፈቐድኡ ሬሳታትና። ንገርዮም እባ ሕማቕ ከም ዘለና፣ ከም ዘይጠዓመና ስደት ዓዲ ጓና፣ ከም ዘይጠዓመና ስደት ዓዲ ጓና። ኣቦይ ቀሺ ስምዑኒ ክነግረኩም፣ ናይ ዘመንና ሄሮዶስ እዩ ሰብ ከይመስለኩም። ጓሳ ኣባጊዕ ክትኮኑ ኣምላኽ ካብ ሸመኩም፣ ኣባጊዕኹም ደኣ ኣብ ሰለስተ ተጎጂለን ኣይረኣኹመንን ዲኹም? እሞ እንታይ ደኣ ስቕ መሪጽኩም? ሓቂ ምዝራብ ድዩ ፖለቲካ መሲልኩም? ሓቂ ምዝራብ ድዩ ፖለቲካ መሲልኩም? ሃገረይ ፈጣሪ ኢዱ የንብረልኪ፣ ከም ናይ እስራኤላውያን ክኸውን ታሪኽኪ። ስደትና ከብቅዕ ክንምለስ ደቅኺ፣ ኣብ ከርስኺ ኮይንና ክንዝምር መዝሙርኪ፣ ኣብ ከርስኺ ኮይንና ክንዝምር መዝሙርኪ። ሓደራኹም ግን ክንደይ ትዛረቢ ትበሉኒ፣ ፈትየ መዓስ ኮይነ ሽግር እዩ መሪሩኒ። ስደት ዓዲ ጓና ዕረ ጥዒሙኒ፣ ሃገረይ ናፊቐ ኩሉ ጽሊኡኒ፣ ሃገረይ ናፊቐ ኩሉ ጽሊኡኒ። ዓወት ንውጹዕ ህዝቢ ኤርትራ። የቐንየለይ ኣሕዋት። ብምቕጻል ከምቲ ኣነ ኣብዚ ስመይ ዝተረቓሕኩ ክረቕሖም ዝደሊ ሰባት እውን ኣለዉ እዮም። ብመጀመርታ ኩልኹም መተዓቢተይን ዓበይቲ ኣሕዋተይን ደቂ ጾሮናን ከባቢኣን ኣብዚ ወጺኹም ናይ ኣክል ድምጽኹም ከተስምዑ ብኽብሪ ይዕድም። ካብኡ ቀጺለ ናዝሬት ተስፋ ህይወት ካብ ሃገረ ሽወደን፣ ናጽነት ምሕራይ ካብ ሃገረ ሽወደን፣ ብሃበሎም መዓሾ ካብ ሃገረ ጀርመን፣ ጠዓመ ተኪኤ ካብ ሃገረ ኢታሊ። እዞም ዝረቋሕኩኹም ሰባት ናይ ኣክል ድምጽኹም ከተስምዑ ብኽብሪ ይዕድመኩም። ብዝተረፈ እግዚኣብሔር ንሃገርና ሰላም የውርደልና።